سلام زخبركم تعذبتنا لما أنت أنا مساهم زلخو زمكير ملسي بحبشو أنا أخبركم دل زلخو بزي زخي زلو بزي أقاتي منا زلو أملا علم أقاتي زلو أحمام كورونا فيروس بزي زي الشغلن بزي قلتم تمزي بلتن عالم يلان نحنا كمتن حبرة السبنا إذا عالم زي نحنا قد نكون هو زقبعنا نحبرة السبنا سلازلنا سلازي نحنا مساهم زلنا ندقة مس حزبنا نراهم نحزبنا حبريتهم قصقاسن كنبو زلوا أخول حبريتك وأنت زي همنا أتوزفوا طاقت نحزب خمر جري محلالف نحزب حساب كنا حبريتها بلنا مس حزبنا كنراهم ندقة لزوجنا حزبنا ون بتمت أنزل خمنا ملء حبريتان ملء قصقاسن نحزب خير فقادني زخانة حزبي بحلفنا جدا حزبي كهيمي الزري أزلخو شلرت النتا كهيدا بحزبنا ويزز خيزلو زي تقداسنات ويزي حلفنا تاو خنكا البيت سبكان عرك خان استفلا له هو كتقود ويغا تحسم خانكا زير داكا نجا نافلتك وكيف فلتك تغبرو بزح نجرات غداتا سلازلو نحنا بمطور نزي زور زولو صقمات بحفشه كنك على سو كحبرة سبني عالم كنك على سو ويغسغاسات نغبرو سلازغبانا سلازي أنا مسحهم كوينه ويمسحوادي مستفلا على حبرة سب ناتي كوينه بتزفلت قانقان بتزردو قانقان غيرنا نتزبي غسغاسات انت عينت حبريتا خمسن دلنا لنا سلازي بزي زغبرنا يو حبريتا ازم ابو دغه وصينا زراربنا يم سبات بحبشه اتمول حبريتا كونا ام نزي كسمو مستلو فيش انترتينمنت ويكا فيش انترتينمنت يلكم شير كومنت سبسكرايب يلكم نزي نسدزلو تريوت كلكم قصاني اب غسغاساتن اب حبريتاتن مزمص نغرات مسهم كوكوينا مسهم زلغو زمكيل ملس ودنغلي اكف حاجه اسرائيل ناتانيا أحبشجين أنا هو الذي زلوا أبزخوانه حجر حلو أبزخوانه كتمان حجر حبرة السبع عالم حلو إرتراو بزاي قد من النتك من كن قد سنني أنا زدلي هوتكم كتعقبوا كلوا لكم أنت حجر زلكم أوي تختم زلكم أوي خبابي زلكم مقصلوكم كخلالو سلازي بتزل كبابين بتزل حبرة السبع تسأليها كنا تذكر زل خير رجال كتأكل نفسك قالد يجبعك كبني دلي يغني لي حجيجين نابتدي جوتينا بزراربنا من سياتن حبرة سبن سلزلو نعقم تزبلكم حبريتات تزبلكم زلو ملأطل بقطتها خطاتلكم ما تزبلكم زلو قا صنيلكم بمسمع بتزبلو زلو تقولون ناتكم حبرة سب سلزقونو كتسمعوا من نعم كتردقوا من يجبعكم كتردوا كأتسفى قبل يغني لي نوقف لكم سلام كمك لا بجارو استجمل زعما بس حبريت عن زعما كورونا فيروس كورونا ثاني مارتي حزبي حزب عالم اشتغل ضد حمام كورونا مكانت اي كورونا لازم نكلخان انت كمان هو كم تزولوا كسب زخون ججزانا نصنع علم أرجع مكسراتنا أبرد كونتات يلن بزح تأكيدنا نايم خاد بحر نرى لنا لذي بتزولو زيناتات نعجن كنكيل جزانا عصو استخالنا متى ماسك متكام كل بتزولو بقى ماس ميدا تختاتنا بتخيل زبوخ كيدا لنا سلام إبراهيم سلام زعما بس حبريتام كورونا فيروس كابنا ثاني الحتى كفاءة يعني سلامنا اوكي بصراحة هذا حزب عالم شغل زل حمام كورونا متاني اي ترقبا سلازي نمكل خالو انت هيك نتقامالنا نمكل خالو نزي على مروزان كتكب زلو حمام كورونا فيروس مجمرتا أو جزاها بموشابها زيادة خسكهم زلوا ويكان من بحيث نايتن هاجرات أيتن زباخة ويكان أيتن زل خاين هاجرات زباخة متكام تراي كاري يلا توشف تتبع كم موشابه كاو استرافة خاني أو جزانا
ببزح ماي نسامنا ناصرينا كلاي كاني فافوت متقام أركول بمتقام مس بزح سبات أو كوسات كنسخلنا خاني زي مساغا زي بتقام مالتي سلازي كم زغيرا ناخذ بلدلنا حتى ما تقام على البلدلنا كله زبير تخاني نحنا يرتراويان انت لنا كيف كمزار داريات لنا جنا عجبنا زلو سلازي نزي استوعيلنا كل ነገር ገዲትና ኣብ ገዛና ክንዕሽ ትራይ ዘለና ኦኬ ብራሂም ምን ኣነ መስነካ በቃ ናይ ሐቂ ኣብ ትብሉ መስነካ يغني اللي يسخصم ونزي تقبروا زلهم قسقاس نهزبي كستاك تقبرلكم تقبروا زلهم قسقاس نعقدكم كاني እግዚአብሔር አምላክ ለምን ተናን ያው አሜን አሜን ሰላም ሐወት ሰላም ሰላም ዛዶ ቁርጥ ተታክ ሐተካ ራይ ዛዕባ ቁጥቃስን ሓበሬታን ኮሮና ቫይረስ ማለት بعلم أشياء اللي زلوا كمان كورونا مدهاني تايتر خبر سلزي نمكل قال انتهي كنت كمالا وقدمت زحمام عالم ملو أشجارن أرعدن كونين زلوا نزين نمكل قال كاني قدمت نقبر زلنا يداونا بسريت نحزوه كلا لنا سفونة سامنا جرنا دينا قلا صبوه كلا لنا كلا أي نجار كاني بتي قبو مالتيو علو مكافوت نايد جيركا ديو وي مكالا علينا عب بتشيلو نعو كنت كم على ناز بلانة السلام عليكم عبدالله حتى كم زعبا بس باسم حضرتان زعبا كورونا غير اوكي تكالي بس على ما شاء الله زلح مان كورونا بمدهاني اي ترقبه سلازي نمكل قالوا انت كنت كمالا كل ነገር ካብቲ ዝመሓላለፍ ዘሎ መዓልታዊ ነገር የብለይ ግን ቀዳማይ ነገር እስቲ ኣብ ሓበሬታ ዝወፅእ ብጣዕሚ ክንከታተል ኣለና ምክትታል ጥራይ ዘይኮነ ከዓኒ ተግባር እዩ እዚ ንሕና ፀለምቲና በርበረና በሊዕና ዶ ከምዚ ኣባና ይሰገርኒ ኢልካ እዚ ድሕረት እዩ ዋላ ሓንቲ ስታይ ትበሃል ነገር የብሉ ምክንያቱ በዚ ሎሚ 21 ክፍለ ዘመንና ዘለና ብሳይንስን ብካልእን ኢኻ ክትብል ዘለካ እምበር ብብሂል ክትከላኸሎ ይትኽእል ኢና ቀዳምነት ሓካይም ዝብሎ ክንትግበር ክንክእል ኣለና ካብ ዝኾነ ነገር ከዓኒ በቲ ሕጊ መሰረት እዞም ዓዲ ትሪኦም ኣለኻ ድኳውንቲ ተዓፅሎም ኩሎም ድኳውንቲ ተዓፅሎም ኣብ ገዝኦም ኣለዉ ንሕና ግን ከምዘይምልከተና ስኢልና ንዞ ኮሮና ፓርቲ ዶ ገደላ በልካ ቢራ ሒዝካ ተኣኪብካ ምዝንጋዕ ኣሎ እዚ ግን ንዓና እንድሕር ገና ከሎ ዘይተቢልናዮ ካሴልና እዩ ብትኽክል ስታይ ክገብር እዩ ብዙሕ ሓሲኻ ምፅእ سلام لي أبدأ بزعبة قصقاس حضرتان زعبة كورونا فيروس محتك أوكي صراحة هذا تزبع على ما شاء الله زول حمام كورونا مدهاني تايتر قوان سلازي نمكل قال انتاك انت كمالا نمكل قال لازم اسمي زاد لوس دلوس كل جزء خلنا تقبر لنا ما نسخبتم دحبولنا تم كيلاتات كل جزء خلنا تقبر لنا تزقبر زقبالي خلنا ندال ولا تزقبعنا نحنا نقبر لنا وين سمعنا خلته كورونا فيروس بمنتهى محلاله بوي كورونا فيروس كم زلك بمنتهى تراجع هو كم زلك تراجع أنا إيش قاعد أجوكاي فلت قانا له كم زلك كم زي بالكان أي بتحقق كذبوا حمام كورونا فيروس عدمي يفديه زي كم بيسمع زي كم فستاي كيكون مر عدمي تفلن دعي كسب حجوك عدمي تفلي عدمي ستاي يوم وقت ما سمي دام دري أنا عدمي تفلي راقول قال لي مس حمام تسقع تسان حين حمات من وسد له لنا أشتغل وسد لنا عبيت وسد له إذا كان كلنا عدل أملاك يا أخوي نسمعك مر عدمي تفلي أنا الرئيس بو أما ودات أنتاي ختم حلال فتدلل الهزبي كم مخرجي كم معده واحد جن هزبي ختم حلال فزقبعك زي أحد تدلعني إذا بربرنا إحنا نبلعنا دو أو نبلعنا دو إذا مدنا قاعد نسب ترى يكون يسمعنا أنا مخنياتو اتسب زبلك خبسه انت يدفل لنا بربر خلق تقدفت على ثم تفطروا بربر نبعلهم يموتوا له اذا بربر نبلعنا او نبلعنا ازي انا ولا انت دغ اورا نحن هنا خام كنقبل زقبعنا مخنيات اي مسبخ ننبر اي مصدق ننبر ابسدتنا دلنا حجي تسبك غبره زقبو كل غزي اتي مسميت انت يدفل لنا خطاطوس كلازم صعد زي مسموت له
እዚኦም ዝኸይሞቱ ፈሪሖም ሃብታም ኣውራ ንሕና ክንፈርሕ መን ቀብረካ ኣብዚ ኣውራ ንሕና ንፈርሕ መሰደድና መሰቦድና መስሓወዲና ኣውራት ስደተኛ ክፈርሕ ዝግቦ ኮይኑ ድስማዕና ሰላም ሓወይ ከመይ ውዒልካ ሰላም ዲ ሰላም ኣብዚ ኣዶ ብዛዕባ ጎስጓስን ሓበሬታን ብዛዕባ ኮሮና ቫይረስ ንሓተካ ፈቃደኛ ዶ ፈቃደኛ ከም መሓልፈ ዝደሊ ቀሊል ሕማም ከም ዘይ ምዃኑ ካብ ኩናት ካብ ኩሉ ሕማማት ክዝገድድ ከም ምዃኑ ድሮ በዓል ኢታል ንሪኦ ኣለና ዓላማቱን ብቁልጭና ኣሎ ዓና እውን ብዙሕ ንሪኦ ስለዘለናስ ቀሊል ሕማም ኣይኮነን ካብ ምስ ወረደ ሕጂ በዓልና ጎስጓሳት ወላት ህዝቡን ክርድኦ ኣለዎ ፅባሕ ንኮ ዝዓብየ ክሳራ ክመፅእ ብዘስኩል ከም ናይ ኢታል ማለት እዩ ድሮ ኣብ ሓደ መዓልቲ ሽሕን ዘንሕሮ ቀቢሮምሲ ኣባና ከኣስ እቲ ዝገደደ ምሕሶብስ መከላኸሊ ኸማን ኣለዎ ንሕና ግን ቁሩብ ምሳና ድኽመታት ብብዝሕ ከጥቆናስ ክእል እዩ ሕጂ ንሕና እውን እቲ ጉዳይ ተረዲእናስ ንሕና ንሕብረተሰብና ነቲ ስድራና ነቲ ከባቢያ ብዓብዪ ኻ ነቲ ሃገር ማለት ሕንወት ከይመፅእ ዝያዳ እቲ ዝበሃል ዘሎ ብፅፈት ብዝያዳ ኻ ነብስና ሴፍ ክንገበር ኢና ከምዚ ንዕቀት ዘይምህላው ብሓፈሽ እዚ ኸወፊኻ ነዚ ክስታይ ዘበልካልና ካብ ልቢ ነመስግነካ ይቐኒልና ሰላም ሓወይ ሰላማት ኣብዚ ኣፍቶታት ብዛዕባ ጎስጓስን ሓበሬታን ኮሮና ቫይረስ ንሓተካ ፈቃደኛ ደ ኦኬ ፀገም የብሉ እዚ ኩሉ ሓበሬታ እዚ ማስ ሜድያ ዝብሎ ዘሎ በቃ ክነተግብሮ ክንክእል ኣለና ሸለል ክንብሎ የብልና ብፍላይ ንፀለምቲ ሒዝን እዩ ንሓበሻ ሒዝን እዩ እንዳበልካ ዝንቡዕ ዝኾነ ሓበሬታ መሃብ ንህዝቢ ኣየድልን እዩ እዚ ቫይረስ እዚ ንፀለምቲ ይኹን ንፀዓዱ ንዝኾነ ነገር ዘየናሕስብ ቫይረስ እዩ ካብዚ ክንጥቀቕ ክንክእል ኣለና እቲ ምእካብ ይኹን እቲ ጥንቀት ንገብሮ ማሕበራዊ እክብ ኢልና ንኸዶ ንግዜውን ተቋረፅና ተመራፂ ኮይኑ ይስማዕኒ ኦኬ ናይ ብሓቂ ግዜኻ ወፊኻ ነዚ ክስታይ ትገበርካላ ናይ ብሓቂ ካብ ልቢ ነመስግነካ ዛራባ ኦኬ ሰላም ሓወይ ከመይ ውዒልካ እግዚአብሔር ይመስገን ኦኬ ብዛዕባ ጎስጓስን ሓበሬታን ሁሉ ኩነታት ዘሎ ኮሮና ቫይረስ ንሓተካ ፈቃደኛ ዲያ ህዝቢ ዓለም ኣሻቒሉ ዘሎ ሕማም ኮሮና መድሃኒት ኣይተረኸበን ስለዚ ንምክልኻሉ እንታይ ክንጥቀም ኣለና ጽቡቕ መጀመርያ ንዓኹም ከመስግነኩም ይደሊ ምክንያቱ ነዚ ኣብ ስደት ዝርከብ ህዝብና ብኩሉ መድያት ዝተወፅዐ ህዝቢ እሞ ከምዚ ጌርኩም እንዳዘርኩም ምክንያቱ ኣላይ እውን ዘይብሉ ህዝቢ ብመሰረቱ እውን ተኣኪቡ ሓበራዊ ዝኾነ ንረብሑ ንጥዕንኡ ንምክልኻል ሰሚሩ እውን ክሰርሕ ተፀጉሞ ህዝቢ ብኩሉ ዝተወፅዐ ህዝቢ ከምዚ ዓይነት መንገዲ ምኻድኩ ከመስግነኩም ይደሊ ማለት እዩ ስለዚ ልክዕ ከም ትብሎ ዘለካ ሕጂ እዚ ኮሮና ቫይረስ ዝበሃል ኣብ ዓለም ኣዝዩ ተላባዕ ዝኾነ ከምዚ ዓይነት ሂስትሪን ታሪኽን እውን ተራእዩ ዘይፈልጥ እሞ ከዓ ድኻ ኣይብል ሃፍታም ኣይብል ንእሽተይ ኣይብል ቆልዓ ኣይብል ተላባዕ ዝኾነ ሕማም ኣጋጢምና ዘሎ በዚ መሰረት ድማ ንሕና ኣብ ስደት ንቕመጥ ኣለና ማለት እዩ ኣብ ስደት ምቕማጥና እውን እቲ ህዝብና እውን ንሕና ኣብ እስራኤልና ኮይንና ንዛረብ ዘለና እቲ ህዝብና እውን እኹል ዝኾነ ፍልጠትን እኹል ዝኾነ ኢንሹራንስን ንነብሱን ስለ ዘይብሉ ዋላቲ ብቑዕ ዝኾነ ኢንፎርሜሽን ብቋንቋ እውን በቲ ዝመሓላለፍ ዘሎ ናይ መንግስትን ናይ ሚኒስትር ጥዕናን ክረክብ ስለ ዘይክእል ከምዚ ዓይነት ጎስጓስ ምግባርኩም ሕጂ እውን ብድጋሚ ከመስግነኩም ይደሊ ስለዚ ንምክልኻሉ እንታይ ክንገብር ኣለና ብዝብል መሰረት በዘለና ሓሳብ እንድሕር ደኣነ ክገልፅ ኮይነ ናይ ብሓቂ ርኢናዮ ካብቲ መጀመርያ ተኸታተልናዮ ዘለና መጀመርያ በቲ ሚኒስትር ጥዕና ሓላፍነት ወሲዱ ዘውፅኦ ዘሎ ሕግታትን ዝህቦ ዘሎ መሰረታትን ህዝቢ ከመይ ክኸይድ ኣለዎ ኩሉ ኣብ እስራኤል ዝቕመጥ ዘሎ ህዝቢ ቤተ ሚኒስትር ጥዕና ዝወሃብ ዘሎ መምርሒ ንሕና ልክዕ ከም እስራኤላውያን ኮይና ደቂ ዓዲ ተቐመጥ ስለ ዝኾንና በቲ ሕግን መሰረትን ክንክእል ኣለና ይበሃል ያነ እዚ ሕጂ ዝፍታሕ እዚ ካብ እግዚኣብሔር ንውሪድና ዘሎ ትምዓት መጀመርያ እግዚኣብሔር ነዚ ከምቲ ዘምፅኦ ባዕሉ ትምዓት ይቐንጠልና ከም ዝደሊ ህዝብና ግን ክገብር ኣለዎ ንጸሊም ኣይሕዞን እዩ ናብ ጸሊም ኣይቀርብን ዝብል ኣተሓሳስባ ካብቲ መጀመርያ ኣትሒዙ ይዛረቢ ኣነ ግን እንታይ ክብል ደሊ መሲልኩም እንታይ ቁል ቀጻሊ ዝብሎ ተበን ምዃኑ ትፈልጦስ ምስ ንኸሰካ ጥራሕ ኣይኮንካ ተበን ምዃኑ ክንገረካ ከሎ ተበን ምዃኑ ፈሊጥካ እንታይ ከም ዝገብር ተበን እውን
ፈሊጥካ ክትጸንሐለካ ማለት እዩ ስለዚ ህዝቢ ከዓ ተበን ምዃኑ ፈሊጡ ምስ ነኸሶ ጥራሕ ኣይኮነ ክፈልጥ ዝግብኦ ሕጂ እቲ ጸገም ካብ እግዚኣብሔር እቲ ፍታሕ ካብ እግዚኣብሔር ኮይኑ ንሕና ግን ደቂ ሰባት ካብ እንስሳታት ኣብ ልፅ ኣቢሉ ግን እግዚኣብሔር ስለ ዝፈጠረና እንታይ ክንገብር ዘለና ብኢድና ክንሰርሖ ዝግባእ ነገር ብባዕልና ክንገብሮ ዝግባእ ነገር ክንገብር ክንክእል ኣለና ከቢድ እዩ በየን ይሓልፍ እዚ ቫይረስ እዚ እተን ብባዕልና ክንገብሮ ዝግባእና ነገር ንኣብነት ተጠቒምናዮ ዘለና ርእይዎ እዚኣ ጓንቲ እዚኣ ካብ ብዙሕ ነገራት ትከላኸለልና ኣነ ሕጂ ብዛ ድኳን ኮፍ ኢለ ኣለኹ ብዙሕ ሰብ ይኽመፀኒ ሰልቅ ቅበል ንስኻ ንባዕልኻ ሰሊ ሒዝካ ብዙሕ ነገራት ክንከይድ ኢኻ እዛ ጓንቲ እዚኣ ናብ ባንኪ ክትከይድ ንሰብ ሰላም ክትብል ድዩ ቀዳመይቲ ክንጥቀባ ዝግበአካ እዚኣ ማለት እዩ ካልእ እውን እዘን ምልክት ኣብዛ ነብስና ዘለና ትርእይዎን ኣለኹም ማለት እዩ እቲ ኣተሓፃፅባት መምርሒ ዝበልና ከዓ ኢድና ቀፃሊ ክንሕፀቦ ክንክእል ኣለና ስለዚ እቲ ባዕልና ንሕና ክንገብሮ ዝግበአና ነገራት ክንገብር ብዙሕ ነገር ጎደለና ክተርፈና እዩ ክንገብሮ ዝግበአና ነገራት ግን ክንገብር ክንክእል ኣለና ስለምንታይ ንሕና ፍሉያት ኒያ ካብ እንስሳታት ርእሲ ሂብና ኣሎ ኣብዚ ኸ እንተወሳኺ ክብላ ዝደሊ መራሕቲ ሃይማኖት እውን መራሕቲ ሃይማኖት ኣቦታትና እዚ ወሪድና ዘሎ ፀገም እውን ንኣመንቲ ክርስትያን ኣብዚ ግዜ እዚ እቲ ዝዓበየ ዓብ ጾምና ዝበሃል 40 ጾም ስለ ዝኾነ እቲ ክርስትያን ኣማኒ ድማ ኣብ ቤተ ክርስትያን ሓቢሩ ብዙሕ ሰብ ጸሎት ዝገብረሉን ዝሰግደሉን ግዜ እዩ ስለዚ ነዚ ነገር እውን ህዝቢ ሓደ እንታይ ዝብል እግዚኣብሔር ኣሎ ኢሉ እግዚኣብሔር ኩሉ ግዜ ከምቲ ክርስቶስ እውን እቲ ኣብ ገዳም ቆሮጦስ 40 መዓልቲ ንጾመሉ ግዜ እቲ ጸላኢና ሰይጣን ክፈታተነ ከሎ እንታይ ኢልዎ እስኪ ስኻስ ተኣምኖ ኣምላኽ ከድሕነካ እንድሕር ዳ ኮይኑ እስኪ በዚ ገደል ጽደፍ ኢልዎ እግዚአብሔር ኣምላኽካ ይትፈታትን ኢልዎ ማለት ንሕና እውን ንኣምላኽ እውን ኣይንፈታትኖ ክንገብሮ ዝግበአና ነገር ክንገብር ኣለና መራሕቲ ሃይማኖት እውን ተኽገብሩ ኣለዎም ትስግዳትን ጸሎትን እውን ኣብ ገዛኻ ኮንካ ክትገብሮ ትኽእል ኢኻ ማለት መራሕቲ ሃይማኖት ምእርቲ ከመሓላልፈሎም ዝደሊ ነቲ ህዝቢ ኣብ ገዝኡ ኮይኑ ክሰግድ ከም ዘለዎን ኣብ ገዝኡ ኮይኑ ምስ ኣምላኽ ክራኸብ ከም ዘለዎን ጸሎት ክገብር ከም ዘለዎን ከመሓላልፉ ነቲ ህዝቢ ክምህርዎን በዚ መልእኽተይ ከመሓላልፉ ይደሊ ማለት እዩ ኦኬ ሓወይ ይቐኒልና ስለቲ ግዜኻ ወፊኻ ነዚ ምክሪ እዚ ዝሃብካና ካብ ልቢ ነመስግነካ ይቐኒልና ከመይ ውዒልካ ሰላም ከመይ ውዒልካ ዝሓወይ ሰላም ህይወት ከመይ ኣሎ ኣምላኽ ይመስገን ብዛዕባ እዚ ጎስጓስን ሓበሬታን ብዛዕባ ኮሮና ቫይረስ ክሓተካስ ከመይ ይመስለካ ፀገም የለን ዓቕመይ ዝፍቀዶ መልስየ ማለት ህዝቢ ዓለም ኣሻቒሉ ዘሎ ሕማም ኮሮና መድሃኒት ኣይተረኸበን ስለዚ ንምክልኻሉ እንታይ ክንጥቀም ኣለና ህዝቢ ኣነ ከመሓላልፈ ዝደሊ ኣነ ከም ክፍሎም ወይ ከዓ ከም ነባርና ታንያ ህዝቢ ሸለልትነት ኣሎ ዳና ምዳና ህዝብና ህዝቢ ኤርትራ ብጣዕሚ ማለት ሸለልትነት ኣሎ ዝኾነ ነገር ንዓና ይሓስየናን እዩ ንዓና ከምዚ ገብረናን ተባሂሉ እንዳባራትን ካልእን ዝኽፈት ቦታታት ኣሎ እዚ ጎዳኢ ስለ ዝኾነ ነቲ ህዝብና ከዓ ዝኾነ ዓይነት ርክባት ንገብሮ ዝኖ ዝተኻለ መጠን ማለት ከምዚ ዝብሉና ዘለዎ ሓኻይም ድዩ ዋላ ፈላጣት ክነቋርጦ ጥራይ እዩ ዘለና በቲ ናይ ሃገር ተደሪኽና ክንከይድ ኣለና እዚ ከዓ ንዓለም ሙሉእ ኣርዒዱ ዘሎ ብዝተኻለ ዘለና መጠንስ በቲ ዝሃቡና ናይቲ ዓዲ ክንከይድ ኣለና ካልእ ከዓ ጸሎት ነዘውትር ክንደቀስ እዚ ይብል ቀንዲ ከዓ ካል ተኾይኑ ከዓ ኢታሊ ኣብ ሕማቅ ኩነታት ኣላሞ ዝዓቕምና ውነይናኡ ተድሃብና ከዓ ይብል ሰናይ ነገሪ ሰናይ ምሕሳብ ጽቡቕ ነገሪ ከምኡ ከዓ ተዓጋጊዝካ ብጣዕሚ ሻቓሊ ኮይኑ ስለ ዘሎ ዋላ $50 ተሂብና ተሰዲድና ሓገዝ እንድሕር ተኻኢሉ ማለት እዩ ከምኡ ዝብል ሓሳብ ኣለኒ እዚ ናተይ ፕራታ ሓሳብ ሓወይ ካብ ልቢ ንመስግነካ ነዚ ግዜ ሂብካ ስለቲ ጽቡቕ ምኽራዊ ዝሃብካና ይቐኒልና እሺ እዚ ናይ ፀገም ኮይኑ ኣነ ሰሎሞን ተስፋ ይበሃል ዝነብረሉ ቦታ ኣብ ሃገረ እስራኤል ኣብ ከተማ ናታንያ ማለት እዩ በዚ መፅኡ ዘሎ ሓደገኛ ዝኾነ ኮሮና ቫይረስ ንሕና ከም ስደተኛታት መጠን ኣብዛ ዓዲ ተነካእቲ ስለ ዝኾንና ተጎዳእቲ ስለ ዝኾንና ብተኻለና መጠን ክንጥንቀቐሉ እዩ ዝግባአና ምክንያቱ ንሕና ብዙሕ ፀገማት ኣለና ወፃዓታት ኣለና ኣብዛ ዓዲ ልክዕ እውን ከምቶም ደቂ ዜጋ ክንረድና ዘክንረአ እውን ናይ ሓደጋ ምልክት ኣለና ማለት እዩ ስለዚ ንሕና ከም ኤርትራውያን ብተኻለና መጠን ካብ ዝኾነ ዓመት ቆልዓ ድዩ ጥምቀት ቆልዓ ድዩ ዝኾነ ሕፀ ወዲ ሕፀ ዝኾነ ነገራት ካብ እንዳሻታት እንዳባራት ኩሉ ነገር ንነብስና ወኪልና ነብስና ክንዕቅብ ግባአና ማለት እዩ ምክንያቱ ወላው ዝኾነ ሓደጋ ገጢምና
ኣብቲ ሕክምና ከይድና እውን እንታይ ኢና ክገብሩና እውን ብዙሕ ፀገማት ኣለና ማለት እዩ በቲ ዝግባእ ትክክላዊ ክንክን ገብሩልና ድዮም ዋላ እውን ኣብ ዝኾነ ኣይኮኑ ምክንያቱ ንሕና ወኪል ክሳብ ዘይሃለወና ናይ ዝኾነ መፈተኒ መድሃኒታት እውን ክትጥቀሙልና ስለ ዝኽእሉ ኣብዚ ዘለናዮ ዓዲ ብኣጠቓላሊ ንሕና ነብስና ባዕልና ሓላፍነት ወሲድና ባዕልና ገዛና ካብ ነብስና ኩሉ ነገር ተጠንቂቕና ክንከይድ ይላብዎ ማለት እዩ ተቐኒየለይ ኦኬ ዛዕወይ መጀመርያ ስም ካብ መላለየና ብዛዕባ ኮሮና ቫይረስ ንህዝብኻ ከተመሓላልፈት ዘላ ኣብዚ ሕጂ እዋን ብዛዕባ ኮሮና ቫይረስ ንህዝብኻ እንታይ ከተመሓላልፍ ትደሊ ቀዳምነት ስምካ ንህዝብና ካል ኣለ ሽመይካ ተፋእለ ሃብቶ ይበሃል እዚ ሕጂ ወርዲ ዘሎ ናይ ኮሮና ቫይረስ ዳኒ ቀዳምነት ምጥንቃቕ ዘድሊ ምክንያቱ ንሕና ፀለምቲና ክሕዘና ይኽእል ንዩ ባህላዊ ናይ ተፈጥሮ ተባሃ ጌርና ክነሕልፎ ዝኾነ ዳኒ ንሕና ኩሉ ግዜ ኣብቲ ኣምላኽ ዳኒ ነግዜ ክንጥንቀቕ ኣለና ምክንያቱ ቫይረስ ማለት ዳኒ ንኩሉ ኣይድንግጥኒ ቫይረስ ማለት ዳኒ ፀሊምን ፃዕዳ ይብልኒ ቫይረስ ማለት ኣይድንግጠልናኒ ግን ንሕና ዳኒ እንታይ ክንግብር ኣለና ክንጥንቀቕ ኣለና ምክሪ ናይ ሞያውያን ክንሰማዕ ኣለና ካልኣይ እንታይ ዳኒ ንሕና ኣብ ንኸዶ ጉዕዘና ኣብ ስራሕ እንተኸይድና ዳኒ ኢድና ክንሕፀብ ኣለና ዋላ ገዛእትና ዳኒ ናይ ቫይረስ መከላኸሊ ጌርና ዳኒ ኣቲና ንሕፀብ ኢድና ብጣዕሚ ኢና ንመስግነካ በዚ ዘሎ ኣጋጣሚ ከዓ ንኩሉ ህዝብና በዚ ወሪድዎ ዘሎ ምሕረት ከውርደና ባዕሉ ተኣምላኽ ከቁረና ትምኒትና ንገልፅ ይቐኒየልና ኣዝና ኢና ንመስግነካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቀራይ በሐፈሻ ኩሉም ህዝብ ክርስቲያን በሐፈሻ ንክርስቲያን ዝያዳ ንህዝቢ ኤርትራ ዝያዳ ኩሉ በሐፈሻ እቲ ክበሃል ወይ ከዓ ክግበር ዘለዎ ንሙሉእ ህዝቢ ዓለሚ ማለት እዩ ብዝያዳ ግን ንሕና በቲ ቋንቋና ንዛረቦ ወይ ከዓ እቲ ቋንቋና ንረዳድኦ በቲ መረዳድኦ ቋንቋና ክንረዳዳእ ስለ ዘለና ክንረዳዳእ ስለ ዝግባአና በዚ ኣብ ዓለምና ወሪዱ ዘሎ በዚ ወሪድና ዘሎ ሕማም ወይ ከዓ ወሪድና ዘሎ ሽግር ንሕና ከም ሰብ ክንገብሮ ዝግባአና እንታይ እዩ ናይ ብሓቂ ንሕና ኣመንቲ ክርስትና ንኹን ኣመንቲ ምስልምና በብእምነቱ ሰብ ኣሎ ማለት እዩ ሎሚ ዓለማዊ በፂሓላ ወይ ከዓ ዓለም ናበይ ትኸይዳላ ኩሉ ተመኒዋ ናበይ ትኸይዳላ ኣብቲ ሰማይን ምድርን ዝፈጠረ እሱ ይምፅዎሞ ንዑና ንኣምን ክትብል ጀሚራ ኣላ ማለት እዮም ብሳይንስ ኹን ብካልኦ ክማሕ ዝምክሑ ወይ ከዓ ንእግዚኣብሔር ኣምላኽ ከርክብዎ ኢሎም ዝፅዕር ነበሩ እውን ኣብ ትሕቲኡ ብምርካብ ሕጂ እንታይ ይብሉ ኣለዉ በዓል ይምፅዎ ከዓ በዓል ክመልሶ ይብሉ ኣለዉ እሞ ንሕና ከም ሰብ ከ ንሕና እትዮም ነዚ ወሪድና ዘሎ እትዮም ብፍላይ ከዓ እቲ ህዝቢ በዚ ቋንቋ ዝንዛረብ ብትግርኛ ንዛረብ በበት ንኣምነሉ መስልምና ይኹን ክርስትና ይኹን ኣብ ንኣምነሉ ሃይማኖት ክንፅሊ እዚ ወሪድና ዘሎ ብጀካ ብፀሎት ብምህላ ብስግደት ዘይኮይኑ ብካልእ ዝመፅ ነገር የለን ብዓብይኻ ዝሒዝናዮ ዘለና እንታይ ፆም 40 ማለት እዩ ዝዓበየ ዓብይ ፆም ተባሂሉ ዝፅዋዕ ኣብዚ ግዜ እዚ ፆም 40 ናይ ፆም 40 ግዜ ሒዝናዮ ዘለና ንኩሉ ኣማሳጢርና ንኩሉ ኣማሳሲልና ክንፀውምን ክንፀልን ክንሰግድን ከም ዘለና እግዚኣብሔር ኣምላኹም ባዕሉ ነቲ ብፍላይ ኣብ ደገ ዝነብር ሰብ ነቲ ከምዚ ኸማይ ሕማቕ ዝበለ ኣብ ፈቐድኡ ማስሚድያ ኣብ ካልእ ዓለም ንነብር ነበርና ሰብ ነቲ ካብ ፀሎትን ካብ እግዚኣብሔር ኣምላኽ ርሒቕና ንነብር ነበርና ሰብ ኣብዚ ግዜ እንታይ ከፍ ኢልና ኣሎ ኣብ ገዛኹም ኮፍ በሉ ኣብ ገዛኹም ኮፍ ኢልኩም እንታይ ገበሩ ብለና ኣሎ ብኩሉ በቲ ማስሚድያ ዝመፀና ዘሎ ኣብ ገዛኹም ኮፍ በሉ ወይ ከዓ ካብ ገዛኹም ከይትወፁ ብለና ንሕና ከም ሰብ እንታይ ክንገብር ግባአና ኣብ ገዛና ኮይና ክንፅሊ ግባአና ምስ እግዚኣብሔር ኣምላኽና እግዚኣብሔር ኣምላኽ ዘይብሉ ቦታ የለን ማለት እዩ ኣብ ገዛ ይኹን ኣብ ቤተክርስትያን ይኹን ኣብ ብምሉእ ዘሎ እንታይ ድሮ ክንፅሊ ግባአና ኣብ ገዛና ማለት እዩ ብሓፈሻ ከዓ ንሕና ከምቲ ካልእ ዓለም ዘይኮንና ከዓ ብፍላይ ከዓ ህዝቢ ክርስቲያን ከምቲ ካልእ ዓለም ሰብ ዝብሎ ዘይኮነ ኣይተኣከቡ ወይ ከዓ ኣይጠርነፍ ዘይኮነ ተጠርኒፍና ኣብቲ ቤት ኣምላኽ ኣብቲ እግዚኣብሔር ኣምላኽ ዝርከበሉ ቦታ ክንፅሊ ክንልምስ ዝግባአና ኣብ ቤተክርስትያን ብዝያዳ ኩሉና ሓቢርና ብፍላይ ከዓ ኣነ ከመሓልፋ ዘለና ክርስቲያን ማለት እዩ ኣብዚ ግዜ ዝወሪድና ዘሎ ኣብ ቤተክርስትያን መፂና ክንፅሊ ከም ዝግባአና እግዚኣብሔር ኣምላኽና በቲ እምነት ናይ ኣቦታትና በቲ እምነት ናይ ኣዴታትና ፅንሕና ኣብ ቤተክርስትያንና መፂና ብፀሎት ንእግዚኣብሔር ኣምላኽ ክንራኸብ ክንፋለጥ ከም ዘለና ምስ እግዚኣብሔር ኣምላኽ ክንራኸብ ከም ዘለና ክላበ ይፈቱ እግዚኣብሔር ኣምላኽ ምሕረቱ የውርደልና ምርኹም ሸት ጋድኒየልና ብጣዕሚ ኢና ነመስግን ከም ናይ ናተይ ርእቶ ናይ ውልቀይ ስነ ሓሳብ ከፍስስ እንድሕር ኮይነ እዚ ሕማም ወሪዱ ዘሎ
نحادن زقدف نحادن زوسر زي كونه نخلو بعيني كابت من قد تحط من قد كابت من قد حكينا من قد زوسر نخلو بالما ما زغتب حمامي زي تحمامك كلها حبيرك بتخدو له من قد اختكاله خلو تخليها انتهي تمكاله خلو نقول نجر شللت النت اب نفسها زي مقبار اب نفسها انت حد غير كخات نفس نايتي كاليون كوم مالتي بتحقتات نايتي هيوت اندحر تاخون كان صفا نتي حمام كتقطو تخليها سلازي كل سب نتي حمام دي قل الحمام غير وسيدون سلمتن صعد نفل غير وسيدو اب حنقولو اندحر كم امر حزوز غير كوينو اتي تحدث من قد لو تحمامون كلا خليني غيرنا سلازي نحنا خنقبرز قبانا نغير ندحر له كوينو بتي ممهرنا يكبر كم ممهرنا يخلق خايت زلت كل نجر نحنا كم سدتنيا هنقبرز قبانا نجر كابتم صعدوا تفلنا يكوننا كابتم صعدوا ترى هوتي بلان زحامة هوتي بلان لك خماتم ناتاتم مثل حق إذنها هنكيد لنا أجي في الحلفنات ناي نتخا حلفنات ناي تدرخا حلفنات ناي تطور ذل حاجر وسكت هلكا بتعم تبدأ بدانا عزينا أنا من مسجن كم زعلت حبرتان تبع حساب الناس بغاتهم على المخالقة من مسجنا هنا تنكس ودنا كده هذا إدكا إيه سلام بس إني تغير سلام انتاي بس كورونا فيروس أغير ده كان زمان اسمه ده ليت معاتم السلام يتبال إيدكم يتناقض يقولوا ظهرنا فيروس نحب الشاحزين سعدا شكر تخان بربر خان تراجع فيك هذا ماري عرقي تستبلا زلقة عزيز عشينا زقاقينا سلزخونه ما جب ماري نسخة كم زجير يزلهم اتكلم مكان خلنا كنا عنا قد إحنا نان يلي سلزله نحنا ونخبابينا هم سلزلنا سلزكم تتكبر كمان إحنا ودنا كده ندعود بك حقها تسامي الله بزح حسابك باكا واي نعابل كنزي نقبر لا يلا بالباي